ወታደራት ኤርትራ ሎሚ 11 ሕዳር ኣብ ኣስመራ ኣዳራሽ ህንጻ ሃገር ተኻይዱ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ካቢነ ሚኒስትራት ብፕረዚደንት ኢሳያስ ኣፈወርቂ ዝቐረበ ኣድላይነት ቅርጻዊ ምትዕርራይን ክለሳን፣ ዝጸንሐ ባጀታዊ ኣሰራርሓ ብመንጽር ቀዳምነታት ፕሮግራማት ልምዓት ዘረድእ ሰፊሕ መግለጺ ድሕሪ ምስማዕ፣ ን2018 ኣብ ዝተታሕዙ ዓበይቲ ፕሮጀክትታት ልምዓትን ዓመታዊ ባጀቶምን፣ ከምኡውን ኣብ ምንጭታት ባጀትን ጉዳይ ምኽዕባት ኣታዊታትን፣ ምልዛብ ወጻኢታትን ምሕያል ወፍርን መደባት ቁጠባዊ ዕብየትን ኣሰፊሑ ተመያይጡ። ፕረዚደንት ኢሳያስ ኣፈወርቂ ንካቢነ ሚኒስትራት ኣብ ዘቕረቦ ወረቐት፣ ናብ ትግባረ ዓበይቲ ልምዓታዊ መደባት ኣብ ንሰጋገረሉ ዘለና መድረኽ፣ ዝሓለፈ 25 ዓመታት ኣብ ባጀታዊ ኣሰራርሓ ዝጸንሐ ተመክሮ ብምግምጋም፣ ንዝያዳ ኣድማዕነትን ውሕሉል ኣጠቓቕማ ጸጋታትን ዳግመ ክለሳን ቅርጻዊ ምትዕርራይን ከም ዘድልዮ ኣረዲኡ። ብኡ መንጽር ዝጸንሐ ቅጥዒ ኣቀራርባ ልሙድ ባጀትን ዝርዝራት ትሕዝትኡን ሓደ ብሓደ ተራእዩ ምምሕያሽን ምቕርጣውን ኣብ ዘድልዮ መዳያት ምስትኽኻል ክግበረሉ ኣገንዚቡ። ፕረዚደንት ኢሳያስ ብድሕሪ እዚ ናብ ቀዳምነታት ባጀት 2018 ዝብል ኣርእስቲ ብምስጋር፣ ኣብ ምደባ ባጀት ዓመተ 2018 ቀዳምነት ናይ ቀዳምነታት ኮይኑ ተሰሪዑ ዘሎ ምምሕያሽ ደሞዝ ሰራሕተኛታት ምዃኑ ሓቢሩ። ኣብ ልምዓታዊ ባጀት ድማ ምስፋሕ ምንጭታት ተሓዳሲ ጸዓትን መርበባት መዘርግሒ ኤሌክትሪሲቲን፣ ምውሓስ ቀረብ ነዳድን ስትራቴጂያውያን ኣህለኽቲ መግብን፣ ወፍሪ ምስሳን ሃብቲ እንስሳን ሃብቲ ባሕርን፣ ምዕባይ ቀረብ ኣገልግሎት ማይ ንዘቤታዊ ሕርሻውን ኢንዱስትሪያውን መዓላ፣ ምውሳኽ ዓቕሚ ማሽነርን ዘመናዊ ናውቲ ዕዮን፣ ምፍዋስ ማይ ኩዖታትን ምዕቃብ ኣከባብን፣ ምውሳኽ ሓጽብታትን ምምዕባል ስርዓተ መስኖን፣ ህንጸትን ምሕዳስን ጽርግያታት፣ ወደባት፣ መዕርፎ ነፈርትን መሳለጥያታቱን፣ ህንጸት ኣባይቲ፣ ምምሕያሽ ኣገልግሎት መጓዓዝያን መራኸቢታትን፣ ወሰኽ ትሕተ ቅርጺ ትምህርትን ጥዕናን ምምዕባል መሳለጥያታቱን፣ ምውሓስ ቀረብ መድሃኒት፣ እታው ወሰንቲ ጥረ ነገራትን ንዋትን ህንጻ ከም ዘጠቓልል ሓቢሩ። ዓመታዊ ባጀቱ እንታይ ክመስል ከም ዝኽእል እውን ሰፊሕ መረዳእታ ሂቡ። ፕረዚደንት ኢሳያስ ቀጺሉ፣ ምወላ ባጀት ብኸመይ ዝብል ኣርእስቲ ብምልዓል፣ ቀንዲ ምንጪ ባጀት ምኽዕባት ኣታዊታት ኮይኑ፣ ምልዛብ ወጻኢታት ምስኡ ተኣሲሩ ከም ዝረአ ጸቒጡ ኣስሚሩሉ። ፕረዚደንት ኢሳያስ ብተወሳኺ፣ ናይ ምምዋል ዓቕሚ ንምዕባይ ውህለላ፣ ወፍርን ሓዋላን ዓብዪ ኣተኩሮ ክግበረሉ ምዃኑ፣ ምቁጽጻር ዑደት ገንዘብን ምሕያል ዓቕሚ ባጤራን፣ ምስፋሕን ምምዕባልን ባንካዊ ኣገልግሎት፣ ምቁጽጻር ኮንትሮባንድ፣ ሰደድ ሕርሻውን ባህርያውን ፍርያት፣ ምሕያል ንጥፈታት ዕደናን መስናዓትን ወሳኒ ምዃኑ ኣገንዚቡ። ካቢነ ሚኒስትራት ብፕረዚደንት ኢሳያስ ዝቐረበ መግለጺ ድሕሪ ምስማዕ፣ ኣብ ቅርጻዊ ምትዕርራይ ባጀታዊ ኣሰራርሓ ነዊሕን ዓሚቑን ዘተ ኣካይዱ። ን2018 ተኣሚሙ ዘሎ ናይ ኩለን ኣካላት መንግስቲ ባጀት በቲ ዝተዋህበ መምርሒ መሰረት ዳግም ተኸሊሱ ኣብ ዝሓጸረ ግዜ ክዝተየሉ ድማ ተረዳዲኡ። ካቢነ ሚኒስትራት ኣብ መወዳእታ ብፕረዚደንት ኢሳያስ ኣፈወርቂ ዝቐረበ ንህሉው ፖለቲካዊ፣ ዲፕሎማስያውን ጸጥታውን ምዕባለታት ዞባና ዝምልከት ሰፊሕ ሓበሬታ ሰሚዑ ድሕሪ ምዝታይ፣ ንሓደ መዓልቲ ዘካየዶ ኣኼብኡ ዛዚሙ። ላዕለዋይ ልኡኽ መንግስትን ግንባርን ተሳተፍቲ ናይቲ ብ9 ሕዳር ብውዕዉዕ መንፈስ ዝተኸፍተን ዝተፈላለዩ ትሕዝቶታት ዝሓቖፈን ፌስቲቫል ማሕበረ ኮም ኤርትራውያን ነበርቲ ሪያድን ከባቢኣን ሰሚናር ኣካይዱሎም። ልኡኽ ሚኒስትሪ ዜና ኣሕመዳን መሓመድ ተወሳኺ ጸብጻብ ኣለዎ። ብጸሓፊ ህዝባዊ ግንባር ንዴሞክራስን ፍትሕን ኣቶ ኣልኣሚን መሓመድ ስዒድን ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃን ዝቖመ ላዕለዋይ ልኡኽ መንግስትን ግንባርን ንተሳተፍቲ ፌስቲቫል ሪያድን ከባቢኣን ንህሉው ኩነታት ሃገርን ከባብን ብመንጽር ዓለማዊ ኩነታት ኣመልኪቱ ሰሚናር ኣካይዱ። ኣብቲ ትማሊ 10 ሕዳር ዝተኻየደ ሰሚናር፣ ምህናጽ ሃገርን ሃገራውነትን፣ ፖሊሲ ዝምድናታት ወጻእን ገስጋሱን፣ ን2017 ኪንኡን ዝተተለመ ጥሙር መደባት መኸተን ኣበርክቶ ዜጋታትን፣ ከምኡ እውን ምሕያል ህዝባዊ ግንባር ኣብ ዝብሉ ዓበይትን እዋናውያንን ኣርእስታት ሰፊሕ መብርሂ ሂቡ። ህዝቢ ኤርትራ ን50 ዓመታት ኣብ ዘካየዶ ፖለቲካውን ዕጥቃውን ቃልሲ ኣላፍ ብሉጻት ዜጋታት ከፊሉ ብዓወት ድሕሪ ምዝዛሙ፣ ድሕሪ ናጽነት እውን ከይተሓለለ ብልጽግቲ ሃገር ንምህናጽ ጠውለ ልምዓትን መኸተን ብምዃን ሳላ ዘካየዶ ጻዕሪ ዘተኣማምን ቁጠባ ከውሕስ ምኽኣሉ ብምጥቃስ፣ ብመንጽር ከባቢናን ዓለምናን ኤርትራ ሰላምን ርግኣትን ዝሰፈና ሃገር ክትከውን ምብቅዓ መርኣያ ጽኑዕ መትከልን ሓያል ጻዕሪ ህዝብን መንግስትን ከም ዝኾነ ኣረዲኡ። እቲ ልኡኽ ኣስዒቡ፣ ኣብ ዝሓለፉ 26 ናይ ናጽነት ዓመታት ንምሕያል ቁጠባ፣ ፖለቲካ፣ ዲፕሎማስን ድሕነታውን መዳያት ዝተተለሙ ሃገራዊ ዕማማት ብልዑል ተሳትፎ ህዝቢ ክትግበርን ክምዕብልን ከም ዝኸኣለ ብምርግጋጽ፣ ኮም ዝሰረቱ ገስጋስ ልምዓታዊ መደባት ብዝሓየለ ንምክያድ ኣብ ዝተወጠኑ መደባት 2017 ኪኖን ዝምልከት ዝርዝራዊ መብርሂ ሂቡ። ምሕያል ህዝባዊ ግንባር ሓደ ካብ ዓበይቲ መድረኻዊ ተልእኾታትና ምዃኑ ዝገለጸ እቲ ላዕለዋይ ልኡኽ፣ ኣብ ወጻኢ ዝነብሩ ዜጋታት ፍረኦም ኣብ ምህናጽ ኩለንትናዊ ብቕዓት ወለዶ ክዓዝዝ ኣዘኻኺሩ። ላዕለዋይ ልኡኽ መንግስትን ግንባርን ጸሓፊ ህግደፍ ኣቶ ኣልኣሚን መሓመድ ስዒድን ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃን ኣብ መወዳእታ ካብ ተሳተፍቲ ብዝቐረበሉ ዘቤታውን ዞባውን ሕቶታት መሊሱ። ኣሕመድ ዳኒ መሓመድ ካብ ሪያድ። ብከላ ብምግታእ ንጹህ ኣከባቢ ንምውናን ንቕሓት ህዝቢ ኣበሪኽካ ጽሬት ኣከባቢ ምሕላው፣ መዓልቶም ዘሕለፉ ጸረ ባልዕ መድሃኒታት ብውዱብ መልክዕ ከም ዝጓሓፉ ምግባር፣ በከልቲ ጋዛት ብምውጋድን ካልእን ዝኣመሰሉ ንጥፈታት ክካየዱ ጸኒሖም ኣለዉ። ከም ኣካል ናይዚ ንመእከቢ ዘገልገለ ዘይቲ ሞተረ ዝኸውን ነቑጣታት ክዋደድ ጀሚሩ ኣሎ። ጋዜጠኛ ዳናይት ገብረሂወት ተወሳኺ ጸብጻብ ኣለዋ። ሓደ ካብ ሓሙሽተ ዓበይቲ ኩባንያታት ጸዓትን ነዳድን ዓለም ዝኾነ ቶታል፣ ንመእከቢ ኣብ ኣገልግሎት ዝወዓለ ዘይቲ ሞተረ፣ ማለት ኦልዮ ብርሻቶ ዝኸውን ነቑጣታት የዋድድ ከም ዘሎ ገሊጹ። እቲ ኣብ ከተማታት ባጽዕን ኣስመራን ተጀሚሩ ዘሎ ምትካል ነቑጣታት፣ ኣብ ኩለን ዞባታት ሃገርና ክዝርጋሕ ምዃኑ ዝሓበረ ኣብቲ ትካል ሓላፊ ማርኬቲንግ ኣቶ ኣልኣዛር ኣቡ፣ እቲ ኣብ ኣስመራ ዝትከል ነቑጣ ንብዝሒ ዘለዋ ጋራጃት ኣብ ግምት ዘእተወ ምዃኑ ብምጥቃስ፣ ወነንቲ ጋራጃት ኮኑ ካልኦት ትካላት ነቲ ዘይቲ ከዋህልልዎ ከለዉ፣ ካብ ኣሲድን ካልኦት ሕዋሳትን ልዑል ጥንቃቐ ክገብሩ ኣዘኻኺሩ። መእከቢ ነቑጣ ስለ ዘይብሉ እውን ዝሽገር ወገን ስለ ዘሎ፣ ሕጂ ኣብ መንደፈራ፣ ኣብ ከረን፣ ኣቑርደት፣ ባረንቱ፣ ተሰነይ፣ ባጽዕ ኣብዚ ሎሚ ዓመት ክንገብሮ ኢና። ባጽዕ እዛ ኣብዘን ዝቕጽላ ክልተ ኣዋርሕ መእከቢ ነቑጣ ክህልዎም እዩ ማለት እዩ። ከምኡ እናበለ እናገፍሐ ከይዱ እዩ። ብዓብዩ እውን ኣብ ኣስመራ ዓብዪ ናይ ንዕኡ ጥራሕ ክእክብ፣ እዚ መእከቢ ነቑጣታት ንብሎ ዘለና ነቲ ንኣሽቱ ንኣሽቱ በብፊስቶ በብፊስቶ ገለ ዝኾኑ እዩ። ገሊኦም ግን ትካላት ስለ ዘለዉ ኣብ መዐደሊ ነዳዲ መጺኦም ዘይቲ ዘይቅይሩ፣ ነዚኦም ንቕበለሉ መንገዲ ንምውሓስ ኣብ ኣስመራ ሓደ መእከቢ ነቑጣ ክግበር እዩ። ዝኾነ ዘይቲ ዘለዎ ሰብ በቲ ቅጥዕታት ተማእዚኑ ኣብኡ ከም ዝእከብ ክግበር እዩ። 70 ሚእታዊት ናይቲ ስራሕ ከም እተጻፈፈ ዝሓበረ ኣቶ ኣልኣዛር፣ ዛጊት ኣስታት 500,000 ሊትሮ ኣብ ኣገልግሎት ዝወዓለ ዘይቲ ከም እተኣከበን፣ ነታ ኣብ ከተማ ባጽዕ እትርከብን ስርሓ ጀሚራ ዘላን መመስርሒ ትካል ከም እተረከበን ብተወሳኺ ገሊጹ። ልዕሊ 500,000 ሊትሮ ክስታይ ጌራ ኣላ፣ ተቐቢላ ኣላ ማለት እዩ። ካብዚ ክስታይ ሕጂ እንታይ ኢና ጌርና ዘለና? ልዕሊ ናይ 1 ሚልዮን ዝኾን መቐበሊ ጌርና ኣለና ኣብ ባጽዕ ማለት እዩ። ናይ ምቕባል ዓቕምና ዓብዪ ኣሎ። እቲ ዝምስራሕ ዘይቲ ሞተረ ዳግም ኣብ ኣገልግሎት ከም ዝውዕል ተፈሊጡ ኣሎ። እታ ኣብ ባጽዕ ዘላ መመስርሒ ዘይቲ ጥራሕ፣ ንኦልዮ ብርሻቶ ጥራሕ ዲዛይን ኮይና፣ ካልእ ኣሲድ፣ ካልእ ረስሓት ኣብኡ ክሕወስ ኣይግብኦን። ምክንያቱ ምስቲ ዲዛይን ናይቲ መጻረዪ ትካል ስለ ዘይከይድ። ኦኬ፣ ፋይናል ፕሮዳክት ካብቲ መስርሕ ሰለስተ እንድዩ። እቲ ማይ ኖርማሊ ሪሳይክል ድዩ ዝኸውን። እቲ ስላጅ ወይ ከኣ ወዳኢ ባእታ ንብሎ ቃጸል ኣብ ልዕል ዝበለ ግን። እቲ ዝተረፈ ግን ነዳዲ እንድዩ ዝኸውን። ኣብ መመርመሪ ቦታ ናይ ነፋሲት ኣትዩ ግቡእ መስርሑ ምስ ሓዘ ንተጠቀምቲ እዩ ተመሊሱ ዝዕደል። ኩባንያ ቶታል ኣፍልጦ ወነንትን ሰራሕተኛታት ጋራጃትን ካልኦት ትካላትን ብዛዕባ ሓደጋኝነት ኣብ ኣገልግሎት ዝወዓለ ዘይቲ ኣብ ብከላ ኣከባብን ኣገዳስነት እታ ትካልን ንምዕባይ ምስ ሚኒስትሪ መሬት፣ ማይን ኣከባብን ብምውሃድ ስልጠናታት ክውድብ ምጽንሑ ዝገለጸ ኣቶ ኣልኣዛር፣ ከም መከላኸሊ ዶሮና ተባሂሉ ኣብ ጋራጃት ዝድፋእ ዘይቲ ንዓይኒ ማይ ስለ ዝብክል ብጥንቃቐ ከዋህልልዎን ኣብ ማይ በላ ከይደፍእዎን ኣተሓሳሲቡ። ሓደ ሰብሲ ንማይ በላ ስለ ዝደፍኦ እቲ ዘይትስ ዝጸረየ ዘሎ ኮይኑ ዝስምዖ ኣይሳንን እዩ። ኣሎ እውን ኣጋጢሞምና እዮም። ንማይ በላ ደፊእካዮ ማለት ግን ሃገርካ ትብክል ከም ዘለኻ ክትፈልጥ ኣለካ። ምክንያቱ እቲ ማይ በላ ማለት ውርድ ከይበልና ዞባ ዓንሰባ ሩባ እዩ። ናብ ሩባ ኢኻ ትደፍኦ ዘለኻ። ኣብ ሓደ ጋራጅ ዋ እዚ ዶሮና ከምዚኣ ተገይረሉ ዶሮና ይኮን፣ ግን ማይ ምስ ወቕዐ ነቲ ዝበሃል ዘሎ ባእታታት ናብቲ ትሰትየሉ ማይ ዝዕቆረሉ ዲጋ ሒዝዎ ዝኸይድ ዘሎ እቲ ክሳይ ማለት እዩ። ሕጂ ሎሚ ደሮና የብሎም። ጽባሕ ክረምቲ ምስ ኮነ ግን ኩለን ተኣኪበን ንገዛኻ እየን ክመጻ። ኣብ ከተማ ባጽዕ ዝተደኮነትን ኣብ ወርሒ ሰነ 2017 ዝተመረቐትን መመስርሒ ዘይቲ ሞተረ ልዕሊ 1 ሚልዮን ሊትሮ ዝሕዝ መእከቢ ገንኢ ዘለዋ ኮይና፣ ኣብ ምክልኻል ብከላ ኣከባቢ ዓቢ ኣስተዋጽኦ ክህልዋ ትጽቢት ይግበር። ኣብ ምውሓስ ድሕነትን መሰላትን ቆልዑ ዝዘተየ ርክብ ብ6 ሕዳር ኣብ ተራ እምኒ ተኻይዱ። ኣብቲ ኣባላት ፖሊስ፣ ኣኽበርቲ ሕግን ኣባላት ኮሚተ መሰላት ቆልዑን ኣብ ንኡስ ዞባታት መንደፈራ፣ ዓዲ ዃላን ድባርዋን ዝተረኽቡሉ ኣኼባ፣ ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ኣሃዱ ምክትታል ጉጉያት ትሕቲ ዕድመ ኣቶ ክብረኣብ ተኸስተ ንፖሊስን ራእይን መንግስቲ ኣብ ምዕዋት ሸቶታት መሰላት ቆልዑ ዝምልከት መብርሂ ሂቡ። ቆልዑ መሰላቶም ተሓልዩ ግቡእ ፍቕሪ፣ ሓልዮትን ክንክንን ምስ ዝረኽቡ፣ ኣብ ቀጻሊ ስነ ኣእምሮኣውን ሞራላውን ምዕባሊኦም ኣገዳሲ ምዃኑ ዝሓበረ ኣቶ ክብረኣብ፣ ካብ ዘይስነ ምግባራዊ ተርእዮታት ንክርሕቁ ምክትታልን ናብዮትን ኩለን ኣካላትን ኮምን ክዓዝዝ ኣዘኻኺሩ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣቶ ሃይለ ገብረ ሚካኤል ብግዲኡ፣ ሳላ ዝካየዱ ጎስጓሳትን ኣስተምህሮታትን ብትሕቲ ዕድመ ዝፍጸሙ በደላትን ገበናትን ከም ዝነከዩ ብምግላጽ፣ መሰላትን ስነ ምግባርን ቆልዑ ንምክትታል ዝቖማ ኮሚቴታት ንጥፈታተን ከሐይላ ተላብዩ። ተሳተፍቲ ብግዲኦም ኣሉታዊ ጽልዋታት ቴክኖሎጂ ምቁጽጻር ካብቶም ቀንዲ ብድሆታት ዘለናዮ መዋእል ኮይኑ ምህላው ጠቒሶም፣ ነዚ ንምግታእ ኣብ ምብራኽ ንቕሓት ዘተኮረ ጎስጓሳት ከም ዘድሊ ገሊጾም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ኣብ ዘስምዖ ቃል፣ ንምዕባለን ዕቤትን ቆልዑ ዝጠመተ መደባት ምትእትታውን ምዝርጋሕን ኣድህቦ ሂብካ ክስርሓሉ ዘለዎ ዕማም ምዃኑ ኣስሚሩሉ። ኩባንያ መጓዓዝያ ሓራት ብደረጃ ሃገር ምዕሩይ ዝርግሐ ኣገልግሎታት ንምርግጋጽ ልዑል ጻዕርታት ከካይድ ጸኒሑ ኣሎ። ኣብዚ ዓመት እዚ እውን ኣብ ዝተፈላለየ ከባቢታት ሃገርና ሓደስቲ መስመራት ከፊቱ ኣገልግሎት ክህብ ጀሚሩ ኣሎ። ኣብዚ ቅንያት እዚ ዝተኸፍተ ሓድሽ መስመር ኣስመራ ዓዲ ቀተኹላ ድማ መቐጸልታ ናቱ እዩ። ንጸብጻብ ወኪል ኤሪና ግደይ ወልዳይ፣ ሸዊት ገብረብርሃን። ኩባንያ መጓዓዝያ ሓራት ከም መቐጸልታ ናይቲ ዝርግሐ ኣገልግሎት ንምስፋሕ ክገብሮ ዝጸንሐ ጻዕርን ወፍርን ካብ ኣስመራ ናብ ዓዲ ቀተኹላ ንኡስ ዞባ ድባርዋ ሓድሽ መስመር ከፊቱ። ሓላፊ ኦፕሬሽን ናይቲ ኩባንያ ኣቶ ጽጋሃንስ ኢትባረኽ ኣብ ዝሃቦ ሓበሬታ፣ በዚ 71 ኪሎ ሜተር ዝንውሓቱ መስመር ኣብ ምምሕዳራት ከባቢ ክሳድ ዳዕሮ፣ ገርጠጢን ዓዲ ቀተኹላን ዝመሓደራ 15 ዓድታት ተጠቀምቲ ከም ዝኾና ገሊጹ። ሓላፊ ኩባንያ መጓዓዝያ ሓራት ዞባ ደቡብ ኣቶ ኣሕመዲን ዓሊ ሹም ብወገኑ፣ ቀጻልነት እቲ ተኸፊቱ ዘሎ መስመር ንምውሓስ፣ ህዝቢ ነቲ ጽርግያ ቀጻሊ ብምጽጋን ክከናኸኖ ብምልባው፣ ብዘይካቲ መዓልታዊ ካብን ናብን ኣስመራ ዝወሃብ ኣገልግሎት፣ ኣብ መዓልቲ ዕዳጋ እውን ካብን ናብን መንደፈራ ኣገልግሎት ንምሃብ መደብ ከም ዘሎ ሓቢሩ። ተገልገልቲ ብግደኦም፣ ኩባንያ መጓዓዝያ ሓራት ብርትዓዊ ዋጋ ኣውቶቡስ ስለ ዝመደበሎም፣ ጸገሞም ከም እተቐንጠጠ ብምጥቃስ፣ ቀጻልነት ናይቲ ኣገልግሎት ንምውሓስ ከም ዝጽዕሩ ኣረጋጊጾም። ብዘይካዚ፣ ኩባንያ መጓዓዝያ ሓራት ካብ ሽከቲ ንድባርዋ ናይ ካልኣይ ደረጃ ትምህርቶም ንዝከታተሉ ተምሃሮ ኣገልግሎት ንምሃብ መስመር ከፊቱ ከም ዘሎ፣ ኣብ ቀረባ መጻኢ እውን ካብ ተራ እምኒ ናብ ድባርዋ ንዝመላለሱ ተምሃሮ ፍታሕ ንምግባር ይስርሓሉ ከም ዘሎ ተፈሊጡ። ኩባንያ መጓዓዝያ ሓራት ኣቐዲሙ ኣብዚ ዓመትዚ ካብ ኣስመራ ናብ ንኡስ ዞባ ድባርዋ ናብ ዝርከባ ዓድታት ተኺታን ዓዲ ናህባይን መስመራት ከፊቱ ስሩዕ ኣገልግሎት ይህብ ከም ዘሎ ይፍለጥ። እቲ ግዳያት ኣእምሮኣውን ምዕባለኣውን ስንክልና ዝኾኑ ቆልዑ ኣብ ሆላንድ ካብ ዝነብሩ ግዱሳት ኤርትራውያን ናይ ናውቲ ሓገዝ ረኺባ። እቲ ሓገዝ ክዳውንቲ፣ ከምኡውን መመገቢ፣ መምሃርን መጻወትን ናውቲ የጠቓልል። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሑመር ሱር ዓሊ፣ ተምሃሮን ወለድን ኣብ ዝተረኽቡሉ ኣጋጣሚ ኣብ ዘስምዖ ቃል፣ ነቶም ግዱሳት ዜጋታት ስለቲ ኣበርክቶኦም ድሕሪ ምምስጋን፣ ካልኦት ዜጋታት ተመሳሳሊ ኣበርክቶ ክገብሩ ጸዊዖም። ኣብ ከተማ ዓሰብ እትርከብ ቤት ትምህርቲ ግዳያት ኣእምሮኣውን ምዕባለኣውን ስንክልና፣ ኣብዚ እዋን እዚ ን28 ተምሃሮ ኣገልግሎት ትህብ ከም ዘላ ወኪል ኤሪና ሓቢሩ። ኣባል ኮርፖሬሽን መድሃኒትን ናውቲ ሕክምናን ኤርትራ ማለት ፋርሚኮር ገዲም ተጋዳላይ ወልደሚካኤል ክፍሉ፣ ወዲ ክፍሉ፣ ብዘጋጠሞ ሓደጋ ኣብ ሆስፒታል ኦሮታ ሕክምናዊ ረድኤት ክግበረሉ ድሕሪ ምጽናሕ፣ ትማሊ 10 ሕዳር ኣብ መበል 64 ዓመት ዕድሚኡ ተሰዊኡ። ኣብ 1975 ናብ ተጋድሎ ሓርነት ኤርትራ ዝተሰለፈ ስዉእ ወልደሚካኤል፣ ካብ 1987 ምስ ማእከላይ መሪሕነት ተጋድሎ ሓርነት ኤርትራ ማለት ሳግም ናብ ህዝባዊ ግንባር ሓርነት ኤርትራ ዝተጸንበረ ኮይኑ፣ ፈለማ ኣብ ዝተፈላለያ ሆስፒታላት ብደረጃ ላቦራቶሪ ቴክኒሻን፣ ድሒሩ ብደረጃ ሓላፊ ክፍሊ ላቦራቶሪ፣ ክሳብ ዕለተ መስዋእቱ ድማ ኣብ ኮርፖሬሽን መድሃኒትን ናውቲ ሕክምናን ኤርትራ ብደረጃ ሓላፊ ዕድጊ ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ወልደሚካኤል ክፍሉ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ሰንበት 12 ሕዳር ልክዕ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ጥዕናን ኮርፖሬሽን መድሃኒትን ናውቲ ሕክምናን ኤርትራን ብድንገታዊ መስዋእቲ ገዲም ተጋዳላይ ወልደሚካኤል ክፍሉ ዝተሰምዖም መሪር ሓዘን እናገለጹ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነዩ። ተዓዘብትና ከመይ ጸኒሕኩም? ንሎሚ ቀዳም 11 ሕዳር ዝተዳለወ ዜና ስፖርት እንሆ። ሎሚ ተቐዳደምቲ ካብ ዮንግታይ ተበጊሱ ኣብ ዩንዲንግ ዝተዛዘመ ናይ ራብዓይ መድረኽ ውድድር እዮም ኣካይዶም። እዚ ኣብ ሰዓት 38.20 ኪሎ ሜትር ዝተመዝገበ ውድድር ካብ ፈለማ ሓያል እዩ ነይሩ። ተቐዳደምቲ ናይ ዝተፈላለያ ሃገራት ክለባት ሓሓሊፎም እኳ ናይ ምምላቕ ፈተነታት ተካይዱ፣ ግዜ ከይበልዑ ግና በቶም ኣብ ድሕሪት ዝነበሩ ሸቶም ከይወቕዑ ይሕወሱ ነበሩ። በዚ መሰረት ኣብዚ ናይ ሎሚ ውድድር ኤርትራውያን ኣባላት ክለብ ኤርተል ኣማኑኤል ሚልዮን፣ ሜሮን ኣብርሃም፣ ዘመንፈስ ሰለሙን፣ ሚካኤል ሃብቶም፣ ሲራክ ተስፎምን ዳንኤል ሃብተሚካኤልን ብቕደም ተኸተል ናይ ሻምናይ፣ 14፣ 15፣ 22፣ 54፣ 90 ደረጃታት ብምሓዝ ዝሓሸ ውጽኢት ኣመዝጊቦም። ኣብዚ ናይ ሎሚ ውድድር ኣውስትራላዊ ኣባል ክለብ ሚቸልቶን ስኮት ዝኾነ ጀይ ሂንድለይ ንውድድሩ ብ3 ሰዓትን 26 ደቂቕን 25 ካልኢትን ብምዝዛም ተዓዊቱላ። ሆካ ፎንግ፣ ስቲኒስላው ባዚኩ፣ ድሪው ሞረይ፣ ፍራንሴስኮ ኮሎራዶ፣ ዮናታን ማንሳልቨን ድማ ተኸቲሎሞ ካብ ካልኣይ ክሳብ ሻዱሻይ ንዘሎ ተርታ ሓዚኦሞ። ብግዜ በዚ ናይ ሎሚ ዓወት ተሓጊዙ ኣውስትራላዊ ጀይ ሂንድለይ መራሒ ዘሎ ክኸውን እንከሎ፣ ክሳብ ትማሊ ዝነበረ ግዜ ኣብ 14 ተርታ ኣብ ናይ ግዜ ተቐሚጡ ዝጸንሐ ኤርትራዊ ሜሮን ኣማኑኤል ድማ ናይ 10ይ ቦታ ሓዚኡሉ ኣሎ። ብነጥቢ ግና ጌና ዩክሬናዊ ሚካይሎ ኮኒንኮ ብ34 ነጥቢ ኣብ ቅድሚት ክርከብ እንከሎ፣ ቤላሩሳዊ ስታኒስላው ባዚኩ ድማ ንማልያ ኣንበሳ ዓቐብ ብዘዋህለሎ 38 ዓቂቡ ኣሎ። ኣብ ዝሓለፈ መድረኻት ነጥቢ ከይኣከበ ዝጸንሐ ዳንኤል ሃብተሚካኤል ድማ ኣብዛ ናይ ሎሚ 14 ነጥቢ ክእክብ ብምኽኣሉ ራብዓይ ተርታ ክሕዝ ክኢሉ። ብጋንታ ደረጃ ካብ 22 ክለባት ብ34 ሰዓትን 47 ደቂቕን 57 ካልኢትን ግዜ ኮል ሳይክሊን ቀዳመይቲ ኮይና ትመርሕ ዘላ ክትከውን እንከላ፣ ክለብ ኤርተል ድማ ብ5 ደቂቕን 12 ካልኢትን ጥራይ ተበሊጻ ናይ ራብዓይ ተርታኣ ክብ ኣቢላ ኣላ። ጽባሕ ተቐዳደምቲ 127.4 ኪሎ ሜትር ዝሽፍን ኣብ ዩንጉታይ ብዝካየድ ውድድር ናይ ሓምሻይን መወዳእታን ውድድሮም ከካይዱ እዮም። እዚ ከምዚ ኢሉ እንከሎ፣ ህብብቲ ክለብ ኩዕሶ እግሪ ኤርትራ ቀይሕ ባሕሪ ንኤርምያስ ተወልደ ሓድሽ ዓላሚኣ ክኸውን ከም ዝቖጸረቶ ትማሊ ብወግዒ ኣፍሊጣ። እዛ ዓርሞሸሽ ክለብ ነዚ ንቦታ ዓላሚኣ ዝነበረ ኣማኑኤል ካሕሳይ ክትክእ ዝመዘዘቶ ኣሰልጣኒ ን2 ዓመት ዝጸንሕ ውዕል ኣፈሪማቶ ኣላ። ኤርምያስ ምስ ገዛ ባንዳ ፈለማ ከም ተሓጋጋዚ ካብ 2014 ድሓር ድማ ቀዳማይ ዓላሚኣ ኮይኑ ክኣልያ ጸኒሑ። እዚ ኣብ ቀረባ መዓልቲ ስርሑ ዝጀመረ ኣሰልጣኒ ንቀይሕ ባሕሪ ካብ ቀደም ይብህጋ ነይረ፣ ክብድ ዝብል ስራሕ ይጽበየና ኣሎ፣ ንዘይሕለሉ ደገፍታ ከሐጉስ ድማ ክጽዕር እየ ክብል ትማሊ መዝነት ኣብ ዝተረከበሉ ኣዳራሽ ንግዳዊ ኮርፖሬሽን ቀይሕ ባሕሪ ገሊጹ። ኣቦ መንበር ቀይሕ ባሕሪ ኣቶ ዮናስ ታፈራ በስምዖ ቃል፣ ቀይሕ ባሕሪ ኣብዛ ዝሓለፈት ዓመት ስፖርት ተወዳዳሪት እኳ እንተነበረት፣ ከምቲ ዝሓሰብዎ ከም ዘይከደትን ብኡ ድማ ኣሰልጣኒ ክቕይሩ ከም ዝተገደዱ ተዛሪቡ። ዮናስ ስራሕ ሻውል ብቐሊሉ ኣይንወስዶን ኢና። ሎሚ ዓመት ወሲድናየን ዘይንፈልጥ ክልተ ዋናጩ ኣምጺኡልና እዩ። እንተኾነ ግን ሻምፒዮን ብዘይምዃንና ሕሉፍ ዝናኣን ክብራን ዘይተተንከፈ ኣይኮነን ብምባል ኣሰልጣኒ ዝቕይርሉ ሰዓት ከም ዝኣኸለ ተዛሪቡ። ጎዲሉ ንዝጸንሐ ክብርታት ክለቦም ክመልሶ ቦርድ እታ ክለብ ልዑል እምንቶ ከም ዘለዎ ኣስሚርሉ። ወኪል ደገፍቲ ቀይሕ ባሕሪ ኣቶ መልኣከ ዑቕባዝጊ ብወገኑ፣ ደገፍቲ እታ ክለብ ክብራ ብምቕንጣጡ ካብ ልቢ ከም ዝተቖጥዑ ብምግላጽ፣ እታ እንኮ ዝደልይዋ ዓወት ጥራይ ምዃና ኣነጺሩ። ኣቶ መልኣከ እቶም ደገፍቲ ኣብ ውዑይን ዝሑልን እዋን ኣብ ጎና ከም ዘለዉ ብምርግጋጽ ከኣ፣ እዚ ሓድሽ ኣሰልጣኒ ብዓወት ከሰራስሮም ተስፍኡ ገሊጹ።